ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዝኸበርኩም ተኸታተልቲ ዩቱብ ቻኔል ሲነማ ሰመረ፣ እዞም ኣብ ላዕሊ ዝጠቐስናዮም ብቲም ሲነማ ሰመረ፣ ማለት ብኣባላት ሲነማ ሰመረ ዝተመርጹ ምዃኖም ደጊምና እንዳሓበርና፣ ናታትኩም ርእይቶ ድማ ኣብ ኮመንት ክንጽበ ኢና። ሕጂ ድማ ናብ ናይ 2010 ክሳብ 2020 ዝነበሩ ብሉጻት 10 ኢልና ዝጠቐስናዮም ከነብለኩም ኢና። ምክትታልኩም ንዕድም። ዓስራይ ሜሮን ኣማኑኤል። ሓደ ካብ ሓያላት ናይ ቅጽበታዊ ውድድር ተቐዳዳማይ ዝኾነ ሜሮን ኣማኑኤል ክልተ ግዜ ዕዉት መድረኽ ዙር ሩዋንዳ ክኸውን ዝኸኣለ ተቐዳዳማይ እዩ። እዚ ኣብ 2013 ሻምፒዮን ኤርትራ ካልኣይ ደረጃ ዝሓዘ ተቐዳዳማይ ብዘለዎ ምልከት ብሽክሌታ ኣብ ብዙሕ መድረኻት ክዕወት ክኢሉ እዩ። ኣብዚ ሕጂ እዋን ኣሰልጣኒ ክለብ ኤሪቴል ዘሎ ሜሮን ኣማኑኤል ዓስራይ ደረጃ ክንብሎ ክኢልና ኣለና። ታሽዓይ ሜሮን ኣብርሃም። ንፕሮፌሽናላት ተቐዳደምቲ ብምስዓር ሻምፒዮን ኤርትራ 2017 ተሰምየ ሜሮን ኣብርሃም ሓደ ካብቶም ኤሪቴል ዘፍረየቶም ብሉጻት ናይ ቅጽበታዊ ውድድር ተቐዳደምቲ እዩ። እዚ ብሸቃ ዝብል ሳጓ ዝፍለጥ ብሉጽ ተቐዳዳማይ ኣብ 2017 ኣብ ሻምፒዮን ኣፍሪካ ብናይ ቋሕ ስም ተበሊጹ ካልኣይ ደረጃ ዝሓዘላ መድረኽ እታ ዝበለጸት ኣህጉራዊ ደረጃ እያ። ምስ ክለብ ባይክ ኤድ ንምጽዋት ዕድል ዝገበረ ሸቃ ሓደ ካብ ብሉጻት 10 ተቐዳደምቲ ናይ 2010 ክሳብ 2020 ኢልናዮ ኣለና። ሻምናይ ሲራክ ተስፎም። ድሕሪ 2017 መትሓዚ ተሳእኖ ኣባል ክለብ ኤሪቴል ሲራክ ተስፎም ሓደ ካብ 10 ብሉጻት ናይ ዝሓለፉ 10 ዓመታት ኣቐሚጥና ኣለና። እዚ ኣብቲ ንፈለማ ግዚኡ ኣብ ኤርትራ ዝተኻየደ ዋንጫ ኣፍሪቃ ዝተሰምየ ናይ ኣህጉርና ሓድሽ ውድድር ንኹለን ተሳተፍለን ጸወታታት ወርቂ ዝወሰደለን ተቐዳዳማይ እዩ። ኣብ ሻምፒዮን ኣፍሪቃ ክሮኖሜተር እውን ካልኣይ ደረጃ ብምሓዝ ሽሙ ሰማይ ዝሰቐለ ተቐዳዳማይ እዩ። ሻምፒዮን ዞባ ማእከል 2018 ዝኾነ ሲራክ ተስፎም ሓደ ካብቶም ኤርትራ ዝረኣየቶም ሓያላት ዘወርቲ ናይ ክሮኖሜተር ተቐዳዳማይ እዩ። ሻብዓይ ኣሮን ደብረጽዮን። ሓለቓ ጋንታ ክለብ ኣስቤኮ ብምዃን ንመብዛሕትኡ ናይ ዝሓለፉ 10 ዓመታት ውድድራቱ ዘሰላሰለ ኣሮን ደብረጽዮን ሓደ ካብቶም ክለብ ኣስቤኮ ዘፍረየቶምን ዝረኣየቶምን ኣብ ቅድሚት ዝስርዑ ተቐዳደምቲ እዩ። እዚ ሓደ እዋን ኣብ ኣልጀርያ ፍሉይ ብቕዓት ዘንጸባረቐ ተቐዳዳማይ ንሻምፒዮን ዞባ ማእከል 2015 ክዕወተላ ክኢሉ ነይሩ እዩ። ብዘይካዚ ኣሮን ደብረጽዮን ኣብ ዝተፈላለየ እዋናት ከም ሓለቓ ጋንታ ኤርትራ ብምዃን ኣብ ዓበይቲ ውድድራት ብምስታፍ ሽሙ ሰማይ ዝኾልዐ ተቐዳዳማይ እዩ። ሻድሻይ መትከል ኢዮብ። ሓደ ካብቶም ውሑዳትን ውዱኣትን ናይ ዓቐብ ተቐዳደምቲ ኢልና እንጠቕሶም ተቐዳዳማይ ብሽክሌታ ሃገርና እዩ። ንኣስታት 5 ዓመታት ኣብ ደረጃ ፕሮፌሽናል ዝወዳደር ዘሎ መትከል ኢዮብ ዕዉት መድረኽ ዙር ኢንዶኔዥያ ናይ 2019 እውን እዩ። ብዘይካዚ ኣብ ሻምፒዮን ዞባ ማእከል እውን 2018 ካልኣይ ደረጃ ብምሓዝ ብሉጽ ደረጃ ዘመዝገበ ተቐዳዳማይ እዩ። ኣብዚ ሕጂ እዋን ምስ ማሌዥያዊት ክለብ TSJ ተረንጋኑ ዝወዳደር ዘሎ መትከል ኢዮብ ኣብ ሻብዓይ ደረጃ ኣቐሚጥና ኣለና። ሓምሻይ ሜሮን ተሾመ። ሓያል ናይ ቅጽበታዊ ውድድር ክኢላ ሜሮን ተሾመ ሓደ ካብቶም ውሑዳት ተቐዳደምቲ ሻምፒዮን ኤርትራን ሻምፒዮን ዞባ ማእከልን ዝተዓወቱ ተቐዳደምቲ እዮም። ካብ ናይ ውሽጢ ሃገር እሞ እቲ እንኮ ተቐዳዳማይ እውን እዩ። ኣብ 2017 ሻምፒዮን ኣፍሪቃ ክሮኖሜተር ዝኾነ ወዲ ተሾመ ኣብዚ ሕጂ እዋን ምስ ቻይናዊት ክለብ ዩናን ተጠርኒፉ ኣብ ምውድዳር እዩ ዝርከብ። እዚ ጉልቡት ተቐዳዳማይ ሻድሻይ ደረጃ ሰሪዕና ኣለና። ራብዓይ ተስፎም ዑቕባ ማርያም። ዞባ ደቡብ ዝረኣየቶም ብሉጻት ተቐዳደምቲ ድሕሪ ዳንኤል እንተሎ ተስፎም ዑቕባ ማርያም እዮም። እዚ ኣብ ኩሉ ከድምዕ ዝኽእል ተቐዳዳማይ ክልተ ዓመታት ማለት 2013 ከምኡውን 2016 ንሻምፒዮን ኣፍሪቃ ክዕወተሉ ዝኸኣለ ተቐዳዳማይ እዩ። ብዘይካዚ እውን ተስፎም ንሻምፒዮን ዞባ ማእከል ከምኡውን ማሳዋ ቸርኪተ ክዕወተሉ ዝኸኣለ ብሉጽ ተቐዳዳማይ እዩ። ሳልሳይ ኣማኑኤል ገብረ እግዚኣብሔር። ብፓንታኒ ብዝብል ሳጓ ዝልለን ኣብ ሓፂር ግዜ ድማ ብሉጽነቱ ዘርኣየን ኣማኑኤል ገብረ እግዚኣብሔር ዘይተዓወተለን ዋንጫታት እንተለዋ ዝቁጸራ እየን። እዚ ኣብ ሙሉእ ፕሮፌሽናል ደረጃ ዝርከብ ኣስቤኮ ካብ ዘዕበየቶም ተቐዳደምቲ ሓደ ዝኾነ ፓንታኒ ሻምፒዮን ኣፍሪቃ 2018፣ ሻምፒዮን ኤርትራ 2013 እተን ጎሊሐን ዝረኣያ ናይ ኣህጉርና ዓወታቱ ክኾና እንከለዋ ኣብ ግራንድ ቱር እውን እቲ ካልኣይ ዝበለጸ ኤርትራዊ ደረጃ ዘለዎ ተቐዳዳማይ እዩ። ኣማኑኤል ሓደ ካብቶም ኤርትራ ተስፋ ጽባሕ ኢላ እትጽበዮም ብሉጻት ተቐዳደምቲ ሃገርና እዩ። ካልኣይ መኽሰብ ደበሳይ እዩ። ብኣሰልጠንቲ ሃገርና እቲ ብሉጽ መራሒ እናተባህለ ኣብ ዝተፈላለየ ኣጋጣሚ ዝግለጽ መኽሰብ ደበሳይ ኣብ ኩሉ ከድምዕ ዘይሽገር ተቐዳዳማይ እዩ። ኣብ 2013 ንዙር ኤርትራ፣ 2019 ሻምፒዮን ኣፍሪቃ ክዕወተሉ ዝኸኣለ ተቐዳዳማይ እዩ። መኽሰብ ደበሳይ ኣብ 2017 ንራብዒቲ መድረኽ ዙር ላንካዊ ክዕወተላ ምኽኣሉ ኣብ ናይ ክልተ ሓይሊ ፈረስ እንኮ ናይ መድረኽ ዓወት ዘለዎ ኤርትራዊ ተቐዳዳማይ እዩ። ኣብ ቀዳማይ ደረጃ ተሰሪዖም ዘለዉ ናትናኤል ብርሃንን መርሃዊ ቅዱስን እዮም። ኣብ ሃገርና ዘለዋ ዋንጫታት ሓንቲ ከየትረፈ ኢዱ ዘንበረለን ተቐዳዳማይ ናትናኤል ብርሃን እዩ። 2011 ሻምፒዮን ዞባ ማእከል፣ 2015 ከምኡውን 2019 ሻምፒዮን ኤርትራ፣ 2010 ዙር ኤርትራ ዝተዓወተሉ ናትናኤል ብርሃነ ቀዳማይ ጸሊም ኣፍሪቃዊ ንዙር ጋቦን ዝተዓወተሉ ከምኡውን ቀዳማይ ጸሊም ኣፍሪቃዊ ኣብ መሬት ኤውሮጳ ብጫ ማልያ ዝወነነ ተቐዳዳማይ ተባሂሉ ኣብ መዝገብ ክብረ ወሰን ዝሰፈረ ተቐዳዳማይ እዩ። ብብዝሒ ዓወታት ርኢና ገምጊምና ናትናኤል ብርሃነ ምስ መርሃዊ ቅዱስ ኣሕቢርና ቀዳማይ ደረጃ ክንሰርዖም ክኢልና ኣለና። መርሃዊ ቅዱስ እቲ ብዕድመ ዝነኣሰ ተቐዳዳማይ ዙር ፈረንሳ 2015 እዩ። ብጀካ እዚ እውን ኣብ ግራንድ ቱር ዝበለጸ ኤርትራዊ ደረጃ ዘለዎ ተቐዳዳማይ እዩ። ኣብ ናይ ክልተ ሓይሊ ፈረስ ኣብ ውሉል ግዜ ሳልሳይ ደረጃ ዝሓዘላ ዙር ቱርኪ እታ ዝበለጸ ደረጃ ናይቲ መድረኽ ክትከውን ከላ፣ ካልኣይ ደረጃ ዝሓዛ ናይ ቮልታ ስጳኛ ውድድሩ ድማ እታ ብጸለምቲ ተቐዳደምቲ ዝበለጸት ናይ ግራንድ ቱር ዓወት እያ። ዕዉት ዙር ሩዋንዳ 2018 ዝኾነ መርሃዊ ቅዱስ ኣብዚ ሕጂ እዋን ምስ ክለብ ኣስታና ኣብ ምጽዋት እዩ ዝርከብ። ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ እዚ ዘርጊሕናዮ ዘለና ንድሕሪት ምልስ ኢልና ክንዝክርን ዝኽርና ኣሐዲስና ድማ ብሉጻትና ክንዝክርን ኢልና ኣዳሊናዮ ዘለና መደብ እዩ። እዚ ደረጃታት ድማ ኣባላት ሲነማ ሰመረ ማለት ቲም ሲነማ ሰመረ ናይ ባዕልና መምዘኒታት ጌርና ኢና ሰሪሕናዮ ዘለና እምበር ብዙሓት ተቐዳደምቲ ኣብ ግዜኦም ብሉጻት ነይሮም እዮም። ስለዚ ከምዛ ናትና ጌርኩም ንስኹም እውን ካብ 1991 ክሳብ 2000፣ ካብ 2000 ክሳብ 2010፣ ካብ 2010 ዓመተ ምህረት ክሳብ 2020 ዓመተ ምህረት ኣብ ኮመንት ግደፉልና እሞ ናታትኩም ርኢና እውን ኣብ ቀጻሊ ከከም ኣድላይነቱ ክንፍንዎ ምዃንና ንሕብር። ዝኸበርኩም ተኸታተልትና፣ ኣብዞም ቀዳሞት 10 ናይ 2010 ክሳብ 2020 ዘለዉ ውልዶ ተቐዳደምትና ማለት ድሕሪ 2016 ዝመጹ ተቐዳደምቲ ኣየተናዮምን። በሉ እስከ ናትኩም ድማ ኣብ ቦታ ኮመንት ግደፉልና።